بابا بلسي بابا بلسي عين خبكوحلي سلام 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 زخبركم تخاتلتي كم تكونوا كم يلهم مساكم زلهم كم تلمود أبحوهم بحدش فيديو بحدش أرستي متقلهم زي نايلهم عن تزاربو أزيو أقداس سلزخونة نخلاتنا أزيو تقام سلزخونة مجمريا لايك مبار إز فيديو نا كل سبك بس أخت جوروه كم ها الشير مبار نا بزح سبك بس أخت جوروه تسفاي قبر ካልእ ብፍላይ እቶም ደቂ ተባዕትዮ ኣለኹም ዕንጅል ዝበልኩም ብፍላይ ድማ ኣብ ጀርመን ትነብሩ ኣነ ብዘይማ ኣብ ጀርመን ዝነብሩ ረብሪበ እንዴ መዒድና እንታይ ዝበሃል ምስሊ ኣሎ መዒድካ ኣይልቢ መዊፅካ ይስኒ መዊፅካ ይስኒ መዒድካ ኣይልቢ ዝብልዎ መስለኒ ብዘይም ኣብ ጀርመን ዘለዉ ኣሕዋተይ ኣነ ተዋሪደ እንተበልኩ ምግናን ኮይኑ ከይስማዓኩም ስለዚ እቶም ደቂ ተባዕትዮ ብምልኡኹም ቂምታ ገለ መለኽ ስማዓኩም የብሉን ዘረባታት ክፀርፊ ገለ መለኽ መልቆን ይኽእል እዩ በዚ ጋጣሚ ድማኒ እንተተፃሪፈ ይቕሬታ ክብለኩም ይደሊ ማለት እዩ ካልእ ዓበይቲ ይኹኑ ንኣሽቲ ይኹኑ ብምልኡኹም ነዚ ቪድዮ ሰሚዕኩም ሼር ክትብሉለይ ብትሕትና ከዘኻኽረኩም ፈቱ ቴንክ ሶ ማች ኣነሲ ብተደጋጋሚ ግዜ ሓንቲ ጓል ኣንስተይቲ ካብ ኣዲስ ኣበባ ካብ ኡጋንዳ ካብ ኣፍሪቃ ብሓፈሻ ናብ ጀርመን ዝኣክል ናብ ኖርዌይ ዝኣክል ናብ ሆላንድ ዝኣክል ተመሪዑ ኣምፂዋሲ እንታይ ኮይነ ኢላ ትጠልሞ ዝብል ኣብ ምድላይ ሰርች ኣብ ምግባር ዝነብር ነይረ ማለት እዩ እዚ ነዊሕ ግዜ ዘይመምፀኢ ቪድዮታት ዘይመስራሒ ገለሲ መብዛሕትኡ ሲ ዓመት ቀቲልዋ ተፋቲሖም ገንዘብ ክንዚ ገንዘብ በሊዓቶ በቃ ኮሚታት ኢና ንሰምዕ ንሕና ድማኒ ተሓዘንሲ ይኣክል ክንብል ፀኒሕና ስጋብ ሕጂ ኣሕዋትኩም ኣይተዓምፁ ክንብል ፀኒሕና ኣብዚ ሕጂ ግን እቲ ዝበፅሕክዎ እንታይ እዩ መስለኩም ሓደ እዩ መጀመርያ ሓቀኛ ታሪክ ክዕልለኩም ማለት እዩ ስለምንታይ እየን ዝጠልምኦም ዘለዋ ስለምንታይ ይኹም ዘጋጥም ዘሎ እንታይ ስለ ዘልመድናየንከ ከምኡ ዝኾና ዘለዋ ሓደ ሓቂ ክዕልለኩም እየ ነዚ ቪድዮ ድማኒ ኣብ ፌስቡክ ድዩ ኣብ ቲክቶክ ድዩ ብዝተፈላለየ ምክንያት ኩሉ ሰብ ክሰምዖ ቆቆሪፅኩም ሼር ክትብልዎ ፈቃደኛ እየ እቲ ዋና ነገር ናተይ ኩሉ ግዜ ቪድዮ ትሰርሖ ሰብ ክመሃረሉ ኣለዎ በቃ ሰብ ክመሃረሉ ኣለዎ ክንደይ ፊውስ ተረኣየለይ 50,000 70,000 ተረኣየለይ ክንደይ ገንዘብ እቱ ኣይኮነን መደብ ናተይ ከምኡ እንተዝኸውን ንጎሆም ተመለስኩ ነይሩ ማለት እዩ ስለዚ ሓደ ሰብ እዩ ኣብ ኣዲስ ኣበባ እትነብር ንሱ ድማ ኣብ ጀርመን ሰብ ተላልዩ ማለት እዩ ኦኬ ናብራ ክገብር ደልዩ ይኸውን ሓዳር ክገብር ደልዩ ክዘምት ደልዩ ክፈሪ ደልዩ ክኸውን ይኽእል እዩ እዚ ኖሰከፍ ዝገብሮ ኣብ ደገ ዝነብርን ከምኡ ከዓኒ ኣብ ኣዲስ ኣበባ ይኹን ኣብ ኡጋንዳ ዝነብራ ዝፅበይኦ ደቂ ኣንስትዮ ኣሕዋትና እውን ስለ ዝኾነ ማለት እዩ ተላልዮም ገለመለ ኣብ ስድራ ተባፂሑ ኣብ መርዓ ክበፅሑ እውን ወዲኦም ገለ ማለት እዩ እቲ ናቱ ዝገበሮ እንታይ እዩ ገይሩ መርዓ ምስ ተቋፀሩ ኣነ ኣዲስ ኣበባ ክመፅእ እየ ንስኺ ኩሉ ነገር በዓልኺ ክትገብርዮ ስለ ዝደሊ ብምባል ብዕድመ ኣይራኸቡን እዮም ጠቕላላ ኣይራኸቡን እዮም ብዝኾነ በላይ ትበል ኣብ ጀርመን ኮይኑ ንሱ ኣብ ጀርመን ኮይኑ ኣነ ብዘመና ጀርመን ረብሪበ እንደ ዘሎ ተዛሪብካዮም ኣይሰምዑ እንታይ ዝበሃል መዒድካ ናይ ልቢ መዊፅካ ናይ ስኒ ክበሃል መብዛሕትኡ ሓቂ ንምዝራብ ኣብ ጀርመን ዝነብር ሰብ እንዲ ኣብ ጀርመን ዝነብር ሰብ ክብለኩም ከለኹ ኣብ ጀርመን ዝነብር መንእሰይ ማለት እዩ ኩሎም ዘይኮኑ ገለገለ ሰባት ዓንጃላት ገዲፍካ ማለት እዩ ሓደ ካብቶም ዓንጃላት ባይዘወይ ነታ ጓል ኣብ ጀርመን ኮይኑ ምስ መፃኹም ኣታን ከይትሽገሪ እቲ መርዓ ባዕልኹም ኣታን ክትገብርዮ ንመርዓ ካባይ ዝኾነ ነገር ማእታን ከይትደልዩሉ እንታይ ገይሩ ኣብ ጀርመን ኮይኑ 20,000 ዩሮ ናብ ኣካውንት ሰዲድላ ማለት እዩ ሳብ ኣዲስ ኣበባ ትነብር 20,000 ዩሮ ሰዲድላ ኦኬ መመርዓዊ ክኸውን ይኽእል እዩ ስከዳሓን መመርዓዊ ፅባሕ ንግሆ ኣነ ምስ መፃኹ በቃ ብዛዕባ ናይ ፋሚሊ ምዝርራብ ይኹን ብዛዕባ ናይ ወርቂ ምዝርራብ ይኹን ብዛዕባ መናውርና ጌስት ሃውስ ሕፀ ገለመለ ከመይ ንገብሮ ጥራይና ክንዛረብ ዘለና እምበሪ መፅሲ ካባይ ገንዘብ ክትደሊ የብልክን ኢሉ ኣብ ጀርመን ኮይኑ እንታይ ገይሩ 20,000 ዩሮ ሰዲድላ መርዓ كأكل قريبو سودماني معلتو قريبو كاب جرمن ناو أديس أبابا خيدو مالك ناو أديس أبابا مسكده ودي ريته بلوتو عبد أنيه بقى بعدمه بسلسة 4 جزء
ዳርጋ ዝዓያ ኮይኑ ፀኒሑ ብሓፂሩስ ኣቦኣ ኮይኑ ፀኒሑ ማለት እዩ ሕጂ ገለገለ ሰባት ዕድመ ወሳኒኡ ብኣተሓሳስባ ብኣዘራርባ ብሓፂሩስ በቃ ዕድመ እውን ካባኻ ኣዝያ ዘይትርሕቕ ክትከውን ኣለዋ እዩ ዝበሃል ኣብ ዝኾነ ሂወት ማለት እዩ ከምኡ ኢኻ ኣብ ኣተሓሳስባ ሲ ኣዝያ ዘይትበልፃ ብዕድመ እውን ኣዝኻ ዘይትበልፃ ሳውን ዘይትበልፀካ ክትከውን ኣለዋ ሓዳር ክቕፅል ተደኣ ኮይኑ ቀፃልነት እውን ክህልዎ ተደኣ ኮይኑ ማለት እዩ ጓል እዚኣ እንታይ ገይራ ሽዑ ንሽዑ ምፅእ ምስ በለ ክንዲ ትዛረቦ ኣነ ንዓኻ ዝኸውን ኣይኮንኩን ገንዘብካ ድማ እንካ ገዲፋ ኣብ ጌስት ሃውስ ኮይኖም መርዕኦም ምስጋብ ዝኣክል ስድሮኦም እንዳተፀበዩ ናብቲ መርዓ ንክመፁ እሳ እንታይ ገይራ ወርሒ ምስ ገበረ ነዲኻ ማይ ወረደላ ኢላቶ ኣነ ንዓኻ ዝኸውን ሰብ ኣይኮንኩን ንስኻ ኣቦ ኢኻ ዓብ ኢኻ እቲ ገንዘብ 20,000 ዩሮ ናብ ኣካውንተይ ዝሰደድካለይ ግን ሕሰብዎ ኣብ ኣዲስ ኣበባ ኣይደላ ናብ ኣካውንተይ ዝሰደድካለይ ግን ክንድቲ ምሳይ ወርሒ ዝገበርካዮ ኣይከውንን ኢላ ነዲኻ ማይ ወረደላ ኢላቶ ረእይዎ ኣብዚ ዘለኩም ዕንጅልና ረእይዎ ማለት እዩ ኦኬ ክኾነለይ ኢሉ ክኸውን ይኽእል እዩ ግን ክኾነልካ እንተደኣ ኮይኑ ምስ ክኸውን ዘለዎ ዋላ ዝኾነ ሰብ ርእይዎ ሲ በቃ እዚኣ ክትኮኖ ትኽእል እያ ዝብለካ ዓይነት ሰብ ምስ ትኸውን እምበሪ ኣዲ ሓብትኻ ትኾነካ ጓልካ ትኾነካ ሓብትኻ ግደፈሞ ጓልካ ትኾነካ ክትምርዖ እዚ ዘይከውንን ዘይሕሰብን ስለ ዝኾነ ጓል 20,000 ዩሮ ነዲኻ ማይ ወረደለይ ነዲኻ ማይ ወረደላ ኢላቶ ንሱ ንጀርመኑ ተመሊሱ ንሳ ድማ ነዘን 20,000 ዩሮ ኣብ ኣዲስ ኣበባ ኮይና እዚ ክኸውን ዘይነበሮ ስለዚ ነተን ደቂ ኣንስትዮ ኣሕዋትና ንሕና ኣብ ጀርመን ዲና ኣብ ሆላንድ ዲና ኣብ ኤውሮጳ እንዳተቐመጥና ብ50 ዩሮ ብ50 ዶላር ንወርሒ ኣብ ኣዲስ ኣበባ ክርተት እንዳበላ ኣብ ጌስት ሃውስ እንዳሰርሓ ኣብ ናይ ሰብ ሓዳር እንዳሰርሓ ዘሕልፍኦ ዝነበራ ብሰንኪኹም ብሰንኪ ዛ ዓንጃል 20,000 ዩሮ ዝሰደደላ ናብ ኮንተኣ ናብ ኣካውንታ ማለት እዩ ብሰንኪ ከምዚኦም ዘይልሙድ ስለ ዘላምድዎን እንታይ ይኾና ንሰን ዘይፈልጦ ገንዘብ ምስ ረኣያ ቸይ ይብላ ማለት እዩ ስለዚ እንታይ ኮይነን እየን ከም ዝኾና ዘለዋ ንብል ኣለና ሕሰብዎ ብ50 ዩሮ ብ50 ዶላር ትነብር ዝነበረት ገዛ ክራያ ትኸፍል ዝነበረት ናይ መግባ ትኸፍል ዝነበረት ፃዕራም ሰብ ክትከውን ትፅዕር ዝነበረት ናብ ሓንቲ ሌዚ ናብ ሓንቲ ህኪቲ ሰብ ትቕይርዎን ዘለኹም ከም በዓል እዚ ሓውና እዩ ማለት እዩ እዚ ጥራይ ኣይኮነን ሓደ ከዓ እንታይ ኣጋጢሙ ክምርዓው ገለሲ ወዲኦም ክምርዓው ወዲኦም ገለመለ ቀፃሊ ሕጂ ብቆቢዕ ገሪ ዝረኸባ ነይሩ ቀፃሊ ከምዚ ናተይ ፀጉሪ ገለ የብሉን ቆቢዕ ጥራይ ገሪ ዝረኸባ ነይሩ ኩሉ ግዜ ክምርዓው ወዲኦም ይደዋውሉ ቪድዮ ይዕልሉ ገለመለ ሕጂ ምናልባት ንሳ ብጌጋ የተረድእቶ ክትከውን ትኽእል ኢለ ይሓስብ ቀፃሊ ብቆቢዕ ገይሩ ጥራይ ዝረኸባ ነይሩ ኣሕዋታ ነጊራ ስድራኣ ነጊራ ካብ ኤውሮጳ ከምርዓዋ ይመፅእ ከም ዘሎ ሓደ ሰብ ኩሉ ነገር የዕሊላቶም ስድራኣ ማለት እዩ ወዲ ኣብ ኣየርፖርት ምፅእ ምስ በለ ሰላም ክብላ ኢሉ ቆቢዑ ውርድ ተበለቶ ልክዕ ተስፋፅን ኮይኑ ፀኒሑ ማለት እዩ ልክዕ ተስፋፅን ኮይኑ ፀኒሑ ማለት እዩ መን ኣላ ካብዚኦም በረሓት ካልእ የለን ተስፋፅን ጥራይና ንፈልጦ በረሓ ተስፋፅን ኮይኑ ፀኒሑ መወዳእታ ወይ ከዓ ሓድሽ ከ ተዋሳኢ ሓድሽ ባባ ሓድሽ ማለት እዩ ተዋሳኢ ልክዕ ንዕኡ ኮይኑ ፀኒሑ ማለት እዩ ንዕኡ መስል ፀኒሑ ሕጂ ይዋላ ዘይኮንኩን ዘለኹ በቲ በሪሐ ዝብለኩም ዘለኹ በቲ ብርሒ ግን ብሓፂሩ ፀጉሪ ዘይብሉ ምስ ፀንሐ ጓል ኣብ ኣዲስ ኣበባ ሓንቲ ግዜ ኣብ ኣየርፖርት ሰላም ምስ በለቶ ኣበይ ከይዳ ዓድዋ ከይዳ ጓል ተበልካ ጓል ትመስክር ድለ ተበልካ ገለ ትመስክር ጓል ናብ ሓፍታ ድውል ኣቢሉ ሓፍቲ ክየላን ናበይ ከምዚ ኸደት ሃዲማ ከይዳ እንታይ ተረኺቡ ተበልካ ሓፍታ ደዊላ ደዋዊላ ኣብ ዓድዋ ኣለኹ ኣነ እዚ ሰብ እዚ ኣይመርዓውን ኢላታ ናይ ገሊኦም ከንታይ እዩ ኣብኡ ዘፍለጠ ገንዘብካ እያ ክሰረካኒ ንዓይ ትኸውን ሰብ ኣይኮንካን ኣነ ንዓኻ ዝኾን ሰብ ኣይኮንኩን ኢላ ሃዲማ ሰብ ቁሩብ ገንዘብ በሊዓታ ክትከውን ትኽእል እያ ግን ኣይ ከምቲ ናይ 20,000 ዩሮ ወይ ናይ 20,000 ዶላር ማለት እዩ ስለዚ ዘይተኣደነ ናይ 35,000 ናይ 40,000 ወፃእታት ገርኩም ኣዲስ ኣበባ ከይድኩም ትምርዓው ዘይተኣደነ ትርኢታት እተርእይዎን ዘለኹም ንባዕልኹም ኣብ ዝመፂኹም ብዝሕደም
ተጥርዩ ናይ መስተ ትኾኑ ተጸሊልኩም ድማ ንሰባት ተጸልሉ ናይ ጀርመን ተብሉና ተለኩምና ዘለኹም ከምዚኦም ዝኣመሰልኩም ዓገብ ኢና ክንብለኩም ንደሊ ዓገብ ክንብለኩም ንደሊ ብሕጂ ድማ ብሕጂ ኣዲስ ኣበባ ከይድኩም ክትምርዓው ትደልዩ ሰባት ብ100 ዩሮ ናብራኣ ተመሓደር ዝነበረት ብ100 ዩሮ ናብራኣ ተመሓደር ዝነበረት 700 800 እንዳሃብኩም ኣብ ጌስት ሃውስ ስጋብ ዝምርዓወኪ እንዳበልኩም ተናብርዎን ዘለኹም ብ100 ዩሮ ትናበር ነይራ ብ100 ዩሮ ክትናበር ከላ ከማን ፀገማይ ነበራ ገለ ዘእትዋ ትፈልጥ ዘውፃእ ትፈልጥ 100 ዩሮ ናበይ ከም ተመሓደራ ትፈልጥ ፅቡቅ ጌራ ፅቡቅ ትነበር ዝነበረ ገንዘብ እንተበዝሒዎን እኮ ማሓዙት እየን ዘብዛሕ ዕርክነት ኣብዛሕ ይወፃ ኣብ ልዕሊኻ ከማን ክዘራ ፀገም ትባል የብለን ሰብ ተፀጊቡ ይዘውር ጋይስ ሰብ ተፀጊቡ ገንዘቡ መጥፍእ ስለ ድስእነሉ እንታይ ይኸውን ይዘውር ማለት ስለዚ እዚ ዘይተዓደነ ገንዘብ እንዳሰደድኩም መርዓ ክትገብሩለን ኣሽሓት ገንዘብ ትሰዱለን ብ100 ዩሮ ዝነበራ ብ50 ዩሮ ዝነበራ ኣብ እንዳሰብ ወልዊለን ናብረአን ዝመርሓ ዝነበራ ጨፈፍ እንዳበላ ሓዳረን ዝገብራ ዝነበራ ነዚ ክንዲ ዝሪያ ድማ ንሰን ንሕና ኣብ ኤውሮጳ እቲ ገንዘብ ከም ቆፅሊ ሸምጢጥና ነምፅኦ ዘለና ኮይኑ ስለ ዝስምዐን ስለ ዘይፈልጥኦ ሃበኒ ንኽብላ ፀገም ዝበሃል የብለንን ንስኻ ድማኒ ልፈ ዓንጃለ መንጃል በቲ ገንዘብ ከመይ ከም ተምፅዎ ትፈልጥዎ ኢኹም ትፈልጥዎ ኣይኮንኩምን ሽግር ግን እንታይ እዩ ኣወፃፅኡ ኣይትፈልጥዎን ኢኹም ገንዘብ ኣማፃፅኡ ኣዝዩ ከቢድ እዩ ኣወፃፅኡ ግን ኩሉ ግዜ ዘይትፈልጦ ተደኣ ኮንካ ክትስሕና ኢኻ ማለት እዩ ስለዚ በቃ ኣብዚ መፅኦም ናይ ኣእምሮ ፀገም እዮም ዝገብሩ ጋይስ ኣብ ኣዲስ ኣበባ ተመሪዖም መፅኦም ፅቡቃት ኮይኖም ቀሲኖም ናይ ሓንጎል ቅሳነት ረኺቦም መርዓ ተመሪዖም ገለ መለምሽ ክትፅበዮም ገለ ከምኡምሽ ክትፅበዮም ገለ ኣብዚ መፅኦም ግን ዓቕልኻ እዮም ዝፅቡልካ ገንዘብ ለቃሕ እናብለኻ ናይ ሻሂ ስኢ ነብለኻ ሻሂ ባስየ እናብለኻ ተራእኻዮም ኣዲስ ኣበባ ተመሪዖም መፅኦም 30-40 ሺሕ ኣጥፊሖም መፅኦም 30-40 ሺሕ ኣጥፊኦም ይመፁ እንታይ ክትገብር ኢኻ 30-40 ሺሕ ኣጥፊኻ ትመፅእ ብ100 ዩሮ ትናበር ዝነበረት ጓል ተላሊኻሲ እንታይ ክትገብር ኢኻ 40 ሺሕ ኣጥፊኻ ትመፅእ እንታይ ክትገብር ሰብ ብገንዘብ ኣይኮነን ዝምርዖ ሰብ ብኣእምሮ ብትሕትና ብመክብባር 3-4 ስድራ ኣኪብካ ኦኬ ዳሓንስከ 10,000 ዩሮ እስከ ኣጥፍእ 10,000 ዩሮ መመራዕዊኻ ኣጥፍእ ፀገም የብሉን እዚ ፅቡቅ መርዓ ክትገብር ትኽእል ኢኻ 10,000 ዩሮ ስድራኻ ኣኪብካ ኩሉ ነገር ኣኪብካ ማለት እዩ ስለዚ ኣብዚ መፅአን እንተጠለማኹም ፅቡቅ ጌረናኹም ይኽብል ድኽእል ኣነ ፅቡቅ ጌረናኹም ምክንያቱ ዘይርአ ዝረኣኹሞን ሂወት ኣብ ኣዲስ ኣበባ ከለዋ ብ40,000 ሂብካ ተመሪዕኻያ ዘይተኣደነ 600-700 ወርሓዊ ተመሪዕኻያ መፂኻ ገዛ ኸራይ ትሰደላ ተደኣ ነርካ ኣብዚ ምስ መፀኻ ካልእ ክትፅበየካ ናይ ግድን ምክንያቱ ኣብ ጀርመን ተቐሚጥካ ኣሽሓት ገንዘብ እንዳሰደድካ እኳ ተንብራ ዝነበርካ ኣብ ኣዲስ ኣበባ ኮንካሲ ስኻ ዘይትነብሮ ሂወት ተንብራ ዝነበርካ ኣብ ጀርመን ምስ ከድኩ እውን ግድን ካልእ ክትፅበ ጀርመን ምስ ከድኩ እውን ካልእ ክገብረለ እዩ ካልእ ዓይነት ሂወት ክሕልፍ እየ በቃ ሓደ ዓብ ሱፐርማርኬት ድኳን ኣዳልዩ ኢድ ፅበየኒ ዘሎ ኢለ እያ ክትሓስብ ምፅእ ምስ በለት ከኣኒ ኣብ ሓንቲ ክላስ ሓንቲ ዘይትጠቅም ክሽነ ኣብታ ክሽነ ትድቅስ ኣብታ ክሽነ ትበልዕ ኣብኣ ትሰቲ ሽቓቕካ ድማ ብኣንጎሎ ዕፅፍ ኢላ ኣብኡ ኮይና ምስ ረኸበቶ ምስ ኣምፀኻዮ ናብዚ እንታይ ክትገብር ገዛኻን መደቀሲኻን ክሽነኻን ክዳውንትኻን ብምሉኡ ክሽነ ጨኑ ኮይኑ ምስ ረኸበቶ ኣይሶሙናይ ሳለስቲ ገዲፋትካ ናብ ሓደ ኣብ ሆላንድ ኮይና ትረኽቡ ዝነበረት ኣሽሓት ገንዘብ እንዳሰደድካ ኣብ ኣዲስ ኣበባ ኮይና ናብ ሆላንድ ክትከይዳ ትደሊ ወይ ከዓ ኣሜሪካ ክትከይድ ትደሊ ወይ ከዓ ዓዲ እንግሊዝ ክትከይድ ትደሊ ማለት ስለዚ ኣብዚ መፅአን ገዲፈናና ዶ ገዲፋትን ንኸይዳ ዶ እንዳበልኩም ተዕገርግርግ ዘለኹም ዝድንግፀልኩም ሰብ ዋላ ሓደ ሰብ የለን ሓደ ምስ ዕድሜኹም ትኸይድ ክትምርዓው ክትላለዩ ይፈትኑ ንወዲ ሰብ ከዓ 10 ግዜ ገንዘብ ጥራይ ስለደድካሉ ኣይኮንካን ትሕዞ ብገንዘብ ኣይኮንካን ትሕዞ ዘይተኣደነ ገንዘብ እንዳሰደድኩም እዚ ዘይምህር ትምህርዎን ዘለኹም ዘይርአ ተሪእዎን ዘለኹም ጌጋ ዓገብ ክብለኩም ይደሊ ንኹላትኩም ማለት እዩ ኣይግብአንን ይኮንኩን ዝብል ዘለኹ ኣብ ኤርትራ ብበቕሊ እየን ዝኸዳ ነይረን ምርዓዋ ከለዋ ኣብ ኤርትራ ብተሓናቒት እየን ዝምርዓዋ ነይረን ብሓንቲ ተሓናቒት ከምኡ ኢሉ ክነብር ኣለዎ ይኮንኩን ዝብል ዘለኹ ወይ ኣይግብአንን ኣይኮንኩን ዝብል ዘለኹ ኣነ እንታይ ደኣ ንወዲ ሰብ ዝግብኦ ጌርካ ኢኻ ትምርዓው ንወዲ ሰብ
እቲ ሓቀኛ ሂወት እንተሪኢኻዮ ሓቀኛ ሂወትካ እንተሪኢኻዮ ጥራይ ኢኻ ከዓ ክትነብር ትኽእል ምስኡ ወይ ከዓ ግዜ ክወስድ ዝኽእል ናይ ሕፃኻን ናይ መርዓኻን ኣብ ዝብፃሕ ክትበፅሕ ትኽእል እግዚኣብሔር እንተባሪኽዎ እምበር ብገንዘብ ጥራይ ዓይንኻ እንተ ደኣ ስጋ ምርኣይ ትስእን ዝድብድበካ ተኮይኑ ሓደ ንባዕሉ ኣብ ሓንቲ ዘይትጠቅም 4x4 ገዛ እንዳነበረ ኣዲስ ኣበባ ዘላ ብ100 ዩሮ ብ30 ዶላር ወርሓዊ ተሓልፎ ዝነበረት ሂወታ ኣብዚ መፂኡ ተመሪዕክዶ ፈሊጠክዶ ተላልየክዶ እንዳበለ ዘይተኣደነ ገንዘብ እንዳሰደደ ዘይምሁር ክምህረን ኣዝዩ እዚ ካብ ስነ ምግባር ወፃኢ እዚ ካብ ስነ ምግባር ወፃኢ ዝድንግፀልኩም ሰብ የለን ማለት እዩ ስለዚ እቶም ብፍላይ ኣብ ጀርመን ዘለኹም ኣብ ጀርመን ዘለኹም እንዲኹም ትሕምምኑ ዘለኹም ንዓይ ኣብ ጀርመን ዘለኹም ኣነ ከዓ ሰሚዐ ስቕ ክብል ደሊ እየ ክንደይ ግዜ ውሽጠ ክገብሮ ገለ ደለ እንዴ ሓደ ግዜ ዝርብፀካ ነገር ኣሎ ክትዛረበሉ ትደሊ ነገር ኣሎ ያ ክትዛረበሉ ትደሊ ነገር ኣሎ እዚ 20,000 ዩሮ ክንደይ ዓመት ይኣኪብዎ 20,000 ዩሮ ንሓንቲ ብፌስቡክ ተላለየ ኢሉ ፅብቕቲ ኢሉ ኣዲስ ኣበባ ከይድኩም ምርዓዋ እሞ ከዓ ኣብዚ ኮይኑ 20,000 ዩሮ ናብ ኣካውንት ናታ ፍናት ኣዲስ ኣበባ ኣካውንት ናታ ናብኡ ሰዲዱ ላ ሰብ እዚኣ ሕጂ ኣብ ኣዲስ ኣበባ ፍሉጥ እዩ ምስ ሓደ ሰብ ሓዳር ትገብረሉ 20,000 ገንዘብ ዳ ብዙሕ ንሱ ግን 20,000 ኣረኪቡ ፋንፋን እንዳበለ ኣብዚኣ መፂ ማለት እዩ ባይዘወይ ጎራሕ ያነሳ በላሕን ጎራሕን ያነሳ ምክንያቱ ከመይ ገራ ገንዘብ ከም ትእቱ በቃ ዋጋ ነፍሰይ እውን 20,000 ጥራይ ዘይኮነሲ 100,000 እውን ዝግባኣኒ ክትብሎ ትኽእል ነይራ 100,000 እዩ ዝግባኣኒ ክትብሎ ትኽእል ነይራ ስለዚ መልእኽተይ ከመሓላልፍ እንታይ እየ መወዳእታ እቶም ካብዛ ዓዲ እንዳኸድኩም ዘይምህር ትምህርወን ዘይግበር ክገብራ ትዕድምዎን ዘለኹም ዘይሙስል ተምስልዎን ዘለኹም እዚ ካብ ስነ ምግባር ወፃእ ትገብሩ ዘለኹም ንስኹም መጀመርያ ዓገብ ክትበሃሉ ይግባእኩም ኣብዚ መፅአን እንተጠለማኹም እውን ሕራይ ገበራኹም ኢኹም ክትበሃሉ ሕራይ ገበራኹም ኣነ ብወገኔ ሕራይ ገበረትኩም እስኻ ዘይትነብሮ ሂወት ተንበራ ተሃሊኻ ተንበራ ተረኣ ነርካ ኣብዚ መፅያ ክትፍርጠጥ እያ ገዲፋትካ ክትከይድ እያ ዝድንግፀልካ ሰብካ ቆል ሓንቲ የለን ዓገብ ካብ ስነ ምግባር ወፃኢ ግደፉ ጌጋ ንብለኩም ኣለና ኣዲስ ኣበባ ከይድኩም ክትምርዓው ከለኹም ልክዕ ማንም ሰብ ዝገብሮ ማንም ሰብ ዝፈልጦ ጌርኩም ተመርዓውወን ዘይተኣደነ ገንዘብ እንዳሃብኩም ዘይርኡይ እንዳረኣኹም ንስኹም ዘይትነብርዎ ኣብ ጀርመን ይኹን ኣብ ኤሮጳ ይኹን ንስኹም ዘይትነብርዎ ሂወት እንዳነበርኩም ኣብ ኣዲስ ኣበባ ዘላ ኣዋርሕ ዘይገበርካ ተላሊኻያ መርዓ ክትምርዓዋ ቆፂርካያ ዘይተኣደነ ገንዘብ እንዳሰደድኩም ዘይፈልጦ ሂወት ከተንብርዎን ኣይትፃዓሩ ኩሉ ሰብ ክመሃር ክኽእል ኣለዎ እቶም ዘይግበር እንዳገበርኩም ሂወተን ከተመሓድርሎን ትደልዩ ንስኹም ከ ኣብ ኤሮጳ ካልእ ሂወት እንዳነበርኩም 10 ዩሮ ዝበሃል ኣብ ጅባኹም ዘይብልኩም ንዕአን ትሰድሎን ሰባት እዚ ጌጋ እዚ ዘይኣኽብለኩም ደሊ ብዝተረፈ ብካልእ ትሕዝቶ ብካልእ መደብ ስጋ ምድራኽብ ሰላም ወሰናይ ንዓኹም ዘረባ ኣብዚ ሕተ ኮይነ ቅሬታ ፀሪፍኩም ትኮይነ ከዓ ይግባአኩም እዩ እንተ ዝግባአኩም ማለት እዩ ብዝተረፈ ግን ክንደይ ንፉዓት ኣለዋ ክንደይ ንፉዓት ከ ኣለዉ ቻው ይስባል